لو ما عند زغرب لكم بخلتشان عسر شمونتن استسرحت ميا اند ذا وايت لايون تبلع إذا تبغت فيلم قدم مجمارنا جن سابسكرايب لايك مقبارا يترسعو اتا فيلم خجمر كلا ميا استوالت قلعة مسمع حزا فيديو كول كتعلل كلا نرئي السودو ما نتزبول عزنا برا نابت سكرين يغرب اللامو دحان يقني اللي تبلوم اندعال لخلو أبوا فتنا نابت مرتن خد كيد انت زي كوينو جن كم تدونجي نقرا شعود ما متحفت أكيبا كابت غزات وطء ميا بتل على ناب تحت تورد كلا أديا أليس نميات قويقا شعود ما نابي كاب مكينات دي بمو من قد خجمرو خلو جودي تبهال عباي سبيتي مسح زخون مقبن بانانان حيزا خبت غزات وطء امو نخد صوعم تفتن بعلميا جن كي سمعوا وانا من قدوم غتسلو اتا مكينا بيمان نصقامن بانبسا زلو بوتا تحلف اتهم قلعو دما نايتا مكينا موزيكا دمتي يوسخلو ابوهم جون كان نتا مكينا يزورا يزلو ابكال بوتا مسبتحو نجون چاو لومو كابتا مكينا يوتو شعو دما نابتا دويلا زنبرت ناي بيت تمرتون باس يسقلمو من قد يجمرو جون كان دقو چاوي لوم مستحيزوا زنبر انسسا يملس ابتز سراح زنبر بوتا دما جونتهم سراحتنياتات نت ريستورانت قلطيفوم نخدالو يزاربوم عليس كاحا حدا مدبات تنغرومو سلات السراح زنبر بوتا دما يزارربو الساقا بميا زملكت كابت بيت تمرت 5 تدوللا تنغرو ميا خمت لمدو ينغرا نشي صانيحوم بتي اب بيت تمرت زنبر باسي نميا يزارربامو الساقا اب افريقا خدنبر كم زي تدلي تزارب ولا حنتو كابوا مسؤوم سلتنبر ننبسا كم عدلنيا كتحسب كم زلوا ولا كنت نجرا الساقن لندن جزا خمس غونن كم زنافقتون تنقرو مشتكا نشتي حوا ميك داكي سخلون رئي عديوغا سلت عدا أنبسا تاريخ تنببلو مياغا دحرت معتو خوينا تسمع نيرا أبزغت صلدما كريسماس نقبعلي إكابمو شعود ما نناتهم جيفت اندقفتو جون صعدا أنبسا حيزو نابقوم يمتق نعو ريوم كلهم ولا قادس انتبالو مياغن ولا حنتي تقدست اللو نيرا نسهم مستصعدا أنبسا خطاوت خلو مياغن مسمع حزا بفيديو كول نختعلل قديفاتهم تخيدمو اندعللو خلو دما دحر كم زدول لا نجيرو نتا موبايل عطوا مياغن بتنجرت الدسله زي بلا حريقه خلا اتتصعدان بسامتيو ابتا لابتوب يسكلم نسخه تحزو شعود ما ميك ماتيو نتنبسا مغبخ تهبو تدل انت خوينا حتى نساغن كم زي تدل نجيرا نتنبسا تهبو دحر غيزي دما مايا نتا انبسان بحده عابيمو بتوسخي نتنبسا بطعم سلت فوتو چارلي لاسم توصالو نايميا مستي أنبسا بطعم مقرراب نجون بطعم يجنقو أليس جن ميا حقوستي خساب زخونت ولا حنت تصقم كم زي بلو تنقرو ميا غا أبو أتخطيلا بمخاد نتو مانابس بحادة خوينا تمقبوم بتوسخ دما ميا نچارلي نخيشتو تلمنومو جون جن چارلي حجن اشي كم زي كونن كابتوم كالوت أنبساتات كم زي فلان ينقرا ميا مسمع مسأبيتو دما نسو ناي برخا انسسا خم زخونن حانت معلت دما كقتلا زخل انسسا خم زخونه ينقرا نايتنا حرشا بوتان دار اياخا از غزا خم زخونه دما يردا دحر غروب غيزي دما كيفن نچارلي كاب غزا انداوصو خلو اغاطامي ايدو يمحنجرومو مياخا نختكراخرلو ولا كون تفتنت جون جن كسمع فقادنيا يكونن شعو دما نچارلي مستوم كالوتانا بس ياسرو از زغاطمه دما نميا ابيت مرتي ادهو بقى كم زكافافل يقبرو چارلي كابتوم نايتوم كالوتانا بس ما سيتي نرأسو نخكالاخل عقمي نبرون ميانا بيت مرت دحر مخادا دما نخحصب فقادنيا يكونن بتوساخ دما كالوت نخمغبو يفقدن مياخا ازمصمام أبيوا كابيت مرتي هادي ما توصمو بناي صعنت مكينة ناب غزا تخيد أليسكا كابيت مرت تدويل لا ميا خمس طفت شعود ما نساسن بيدا نميا خدل خطوص كلا ميا نچارلي تمغبو خمس لاي نغرامو شعود ما تريا ميا خا نچارلي ولا حدا سب سلازي تخاناخنو تحرق شعود ما نتومانا بس كاب چارلي وصاي اب هيوتا خطغعز كم زي تخلت نغرامو نزفوتوم سبات تبلعو ديخم اندابلت تحاتو
ቻርሊ ኸ ንመጻኢ ማንነታ ረሲዑ ክትሃሴኒ ትኽእል ዲኻ እንዳበለት ተሓቶ። ጆዲ ኸ ነቲ መስኮት እንዳጽረየት ከላ ሚያ ምስ ትንበሳ ክትጻወት ከላ ትርያ። ሚያ ድማ እሙርኣ ከም ዝሓመመት ተሓስብ። ሚክ ግን ሓፍቱ ሚያ ካብቶም ካልኦት ሰባት ፍልይ ዝበለት ከም ዝኾነት ይዛረብ። ሚያ ድማ ነትንበሳ ናብ ገዛ ስለ ዝእተወቶ ጆን ይሓርቕ እሞ ብተወሳኺ ድማ ቻርሊ ኣብ ገዛ ንክኸውን ብጣዕሚ ዓቢ ከም ዝኾነ ይረዳኣ። ንእሽተይ ጸኒሑ ድማ ቻርሊ ንምርኣይ ንኽዛወሩ ናብኦም ይመጹ። ቻርሊ ኸኣ ንሓደ ሰብ ይሃስዮሞ ሽዑ ሚያ ድማ ብዙሓት ሰባት ስለ ዝመጹ ከም ዝሓረቐ ትነግሮ። ኣቦኣ ግን ብናይ ንግዲ ጥራይ ዝሓስብ ብምዃኑ ተሓርቕ። ጆን ከዓ ንቤተሰቡ ንድራር ሒዝዎም ክወፅእ ምስ ሓሰበ ሚያ ንቻርሊን ኣብ መንበሪ ተዓጽዎ እሞ ቻርሊ ከዓ ነቲ ማዕጾ ምስ ሃረሞ ጽቡቕ ጌሩ ከይተዓጽዎ ጸኒሑ ቀልጢፉ እቲ ማዕጾ ይኽፈት። ካብ ዝኸድዎ ምስ ተመለሱ ድማ ናይ ቻርሊ ገዛ ተኸፊቱ ይርእይዎ እሞ ንዕኡ ንኸተዳልዮ ዋላ እኳ እንተደለየት ጆን ግን ብቻርሊ ብዙሕ ገንዘብ ከም ዝረክብን ክስእኖ ከም ዘይደልን ይነግራ። ሽዑ ድማ ይኽልክላ እሞ ኣቦኣ ዋላ እንተኸልከላ ንቻርሊ ንኽትደሊ ትወፅእ። ሓዋ ሚክ ከዓ ደድሕሪኣ ይኸይድ እሞ ነቦኣ ቀዲሞም ንቻርልን ነቲ ንእሽተይ እንስሳ ንረኽቦም እሞ ድሕሪ ነዊሕ ግዜ ድማ ሚያ ምስ ትንበሳ ክትጻወት ከላ ሚክ ይሪኣ እሞ ሽዑ ድማ ሚያ ንቻርሊ ናፍቲ መንበሪኡ ምስ እተወቶ ንሚክ ሓዋ ምስ ቻርሊ ንኽጻወት ትነግረው። ሚክ ጌና ቅድሚ ምቕራቡ ኣሊሳ ውሽጢ ኮይና ትሪኦም እሞ ናብቲ ደገ ወፅያ ንሚያ ነትንበሳ ካብ ሚክ ንኸተርሕቆ ዓዊላ ትዛረባ። ቻርሊ ከዓ በቲ ጸወታ ስለ ዝሰንበደ ንሚክ ደፊኡ የውድቆ እሞ ሽዑ ድማ ሚክ ወዲቑ ርእሱ እምኒ ይሃርሞ። ንሚክ ሓኪም ምስ ሓከሞ ድማ ኣሊስ ሚያ ንቻርሊ ንኽትርኢ ናፍቲ መንበሪኡ ንኸይተኣቱ ትኽልክላ። ጆን ድማ ቻርሊ ምስኦም ክጸንሕ ትደሊ እንድሕር ኮይና እዚ ናይ መጨረሻ ዕድላ ከም ዝኾነን ደጋጊሙ ይነግራ። ሕጂ ቻርሊ ኣብ መንበሪኡ ኮይኑ ሚያ ካብ መንበሪኡ ርሕቕ ኢላ ጥራያ ትሪኦ። ድሕሪ ነዊሕ ዓመታት ድማ ሚያ ዓብያ ንሪኣ እሞ ናይ ኣዲኣ መኪና መፅያ ማዕጾ ደው ትብል። ንሳ ድማ ናይ ቀደም ቪድዮታት ክትርኢ ከላ ንርኢ። ሚክ ዋላ ዓብዩ ጸጉሩ እውን አንዊሕዎ እዩ ነይሩ። ካብታ መኪና ምስ ወረደ ድማ ንሚያ ከይተዛረባ ይኸይድ። ከይዶሞ ዝነበሩ ድማ ናብቲ ዶክተር ኮይኑ እቲ ኩሉ ኩነታት ድማ ጽቡቕ ኣይመስልን እዩ ነይሩ። ንሚክ ከዓ ደሓን ከም ዝኸውን ነጊራ ከተረጋግኦ ትፍትን እሞ ሽዑ ድማ ንቻርሊ ንምርኣይ ሒዛቶ ትኸይድ። ንሳ ናብቲ መንበሪኡ ተኣቱ። ሽዑ ድማ ቻርሊ ነጻ ክወፅእ ከሎ ሚክ እውን ነጻ ከም ዝኸውን ትዛረብ። ሚያ ምስ ትንበሳ ተሕልፎ ግዜ ኩሉ ብሞባይል ቪድዮ ይቐድሓ። ሚያ ከዓ ካብ ዝተዓጸወሉ ግዜ ጀሚሩ ንቻርሊ ንምርኣይ ትመጽእ ከም ዝነበረት ትነግሮ። ሽዑ ድማ ሓደ ምሸት ሚያን ሚክን ምስ ጆዲ እንዳተጻወቱ ከለዉ ጆን መጽዩ ክስእሎም ምስ ሓሰበ ሚያ ምስ ቻርሊ ዝተቐድሐቶ ቪድዮ ይሪኦሞ። ሽዑ ድማ ብሕርቃን ንጽባሒቱ ንቻርሊ ከም ዝሸጦን ከም ዘይትረኽቦን ይዛረብ። ሽዑ ድማ ሚያ ተሓቢኣ ካብ ገዛ ትወፅእ እሞ ክሳብ ንጉሆ ብሓደ ምስ ቻርሊ ጸንሕ። ብተወሳኺ ኣናብስ ናብ መካነ እንስሳታት ብዝጓዓዝሉ መኪና ኣብ ላዕሊ ተሰቒላ ምስኡ ትኸይድ። ሽዑ ድማ ጆን ነትንበሳ ንመካነ እንስሳታት ዘይኮነስ ንሃድንቲ ከም ዝሸጦ ይዛረብ። እዚ ነገር እዚ ንሚክ ትነግሮ እሞ ህይወቱ ሙሉእ ዝኣከበን ሰልዲ ኩለን ንዓኣ ይህባ። ንሳ ከዓ ንዘድልያ ኩሉ ቁሑት ኣኪባ ምስ ቻርሊ ናብ ካልእ ቦታ ንምኻድ ትውስን። ጆዲ ከዓ ሚያ ክትወፅእ ከላ ዋላ እኳ እንተረኣየታ ደው ግን ኣይበለታን። ሚያ ከዓ ንቻርሊ ነቶም ኩሎም እንስሳታትን ካብቲ ዝተኣሰርዎ ትፈትሖም። ንጽባሒቱ ጆን ነቶም ካልኦት ሰባትን ካብ ድቃሶም ምስ ተስኡ ብኣናብስ መኽባቦም ይርኢ እሞ ጆን ከዓ ንኬቭ ዝተባሃለ ሰብ ፀዊዑ ኣብ ገዛ ዘሎ ነገር ኩሉ ነገር ንኸመዓራርዮ ነጊርዎ። ንሱ ድማ ንሚያ ንኽደሊ ንምኻድ ይዳሎ። ሚክ ብወገኑ ንሚያ ኣቐዲማ ንኽጥንቀቕ መሴጅ ይሰደላ። እሳን ቻርሊን ኣብ ዘለውዎ ቦታ ድማ ናይ ጆን መኪና መፅያ ደው ትብል እሞ ሽዑ ድማ ዘንጊዓ ነታ ሽጉጥ ትምንጥሎ እሞ ካብታ ናይ ጽዕነት መኪና ንኽርሕቕ ድማ ትነግሮ። ነቶም ኣናብስ ንበዓል መን ከም ዝሸጦም ከም ትፈልጥ ድማ ትዛረብ። ጆን ድማ እዚ ደቡብ ኣፍሪካ ትሰርሓሉ መንገዲ ከም ዝኾነን ክትርድኦ ከም ዘይትኽእልን ይነግራ። ንሳ ግን ዓለም ክልውጥ ከም ዝኽእል ትርር ኢላ ትከራኸሮ። ሓንቲ ስጉሚት ንድሕሪት ክስጉም ምስ ፈተነ ድማ ሚያ ናብ ኣቦኣ ትትኩስ። ወላ ሓንቲ ነገር ከይትዛረበ ድማ ርእሱ ሲሒቱ ይወድቕ። ሚያ ድማ ምስ ቻርሊ ጉዕዛኣ ትጅምር። ሽዑ ድማ ናብ ሚክ ደው ኢላ ናብ ጆን ንኽኸይድ ትነግሮ። ንእሽተይ ጸኒሓ
ድማ ሚያ ናይታ መኪና ነዳዲ ስለዝተወድአ ኣብ እንዳ ነዳዲ መምልኢ ቦታ ደው ትብል። ናብቲ ድኳን ኣትያ ድማ ዘድልያ ምግቢ እንዳገዝአት ናታ ዜና ከም ዝወፀ ኣብ ቲቪ ትርኢ እሞ ቀልጢፋ ድማ ካብቲ ድኳን ትወፅእ። ሚካ ኣበይ ከም ዘላ ንምፍላጥ ድውለላ እሞ ፖሊስ ንዓ ንምሓዝ መንገዲ ስለ ዝዓፀው መንገዲ ቀይራ ንኽትከይድ የማኽራ። እሳ ድማ ከምቲ ዝበላ ነታ መኪና ጠውያ ብንዳ ጓሓፍ መኪና እንዳዘወረት ክድቅስ ትጅምር። ጽቡቕ ነገሩ ግን ቅድሚ ሓደጋ መፍጣሩ ትባራበር እሞ ሓሪቓ እንዳተዛረበት ድማ ቻርሊ ወላ ሓንቲ ነገር ብዘይ ምግባሩ ኣዝያ ሓሪቓ ድማ ኩሉ ነገር ንኽውዳእ ደልያ ንቻርሊ ንኽትቀትላ ትልምኖ። ንጆን ሓዉ ድማ ኣንበሳ ንኽወስድ ማለት ንቻርሊ ንኽወስድ ናብቲ ናይ ሕርሻ ቦታ መፅዩ። ብርግጽ ንቻርሊ ዋላ እኳ ከፊሉ እንተኾነ ጆን ግን እቲ ስምምዕ ከም ዝተቋረፀ ጽቡቕ ገይሩ ይነግሮ። ሽዑ ቤተሰቡ ድማ ንሚያ ንኽደልዩ ጉዕዞ ይጅምሩ። ብኻልእ ወገን ቻርሊ ኣብ ዝተረኣየሉ ንኽቕተል ተወሲኑ እዩ። በዚ ምኽንያት ድማ ዝኾነ ሰብ ንቻርሊ እንድሕር ቀቲልዎ ዝኾነ ዓይነት ሕቶ ይሕተትን እዩ። ሚያ ከኣብቲ ደልዮ ቦታ ምስ በፅሐት ኣብ መፅሓፍ ከም ዝረአየቶ እቲ ቦታ ይመስልን እዩ። እቲ ቦታ ድማ ናይ ቻይና ሬስቶራንት ተቐይሩ እዩ። ሚያ ድማ ነቲ መፅሓፍ ትሪኦ እሞ ብ2009 ከም ዝተሓትመ ትፈልጥ። ብዙሕ ናይ መንገዲ ምዕፃው ከም ዘለዎን ትፈልጥ። ቻርሊ ካብታ መኪና ውፅያ ብውሽጢ ገዛ ተሕልፎ። ሽዑ ድማ ናይ ሕርሻ ነፃ ዝኾነ ቦታ ይረኽቡ። ቻርሊ ድማ እንስሳታት ንኽሃድን ክጎይ ይጅምር። ኣሊስ ናይ ሚያ ምጥፋእ ጆን ዘይነገራ ምኽንያት ከም ዘሎ ትጥርጥር። ክልተ ሰብ ድማ ሚያን ቻርሊ ናብ ዝበፅሕዎ ቦታ ይበፅሑ እሞ ተሓደ መሬት ናተዩ ይብል። ተሓደ ድማ ንጆን ሓዊ ነይሩ። እሱ ድማ ቻርሊ ናቱ ከም ዝኾነ ይዛረብ። ንጽባሒቱ ቻርሊ ናብ ሚያ ምስ ተመለሰ ኣብ ገረብ ደቂሳ ይረኽባ። ብሓደ እንዳኸዱ ከለዉ ድማ እቶም ኣቐዲምና ዝረኣናዮም ይረኽብዎም። ሚያ ድማ ንቻርሊ ንኽጎይ ነጊራቶ እሳ ነቶም ሰባት ክትበኣሶም ጅምር። ቻርሊ ድማ ንኽሕግዛ መፅዩ ንጆን ሓዉ ኣብ መሬት የውድቖሞ። እቲ ካልኣይ ድማ ክትኩሰሉ ዋላ እኳ እንተፈተነ ምትኳስ ይኣብዮ እሞ ናብታ መኪና ቀልጢፉ ይኣቱ። ቻርሊ ድማ ናብቲ ቀጻላይ ሰብ ይኸይድ። ሚያ ድማ ደው ተብሎ እሞ ብሓደ መንገዶም ይቐጽሉ። ኣብዚ ግዜ ጆን ናይ ሓዉ ድምፂ ሰሚዑ ቀልጢፉ ናብቲ ቦታ ይኸይድ እሞ ሽዑ ድማ ንሓዊ ሓኒቑ ሒዙ ነቲ ናይ ሕርሻ መንገዲ ዋላ ተወሰዶ ወላ ሓንቲ ከም ዘይኮነን ደጊሙ ገጹ ክርኢ ከም ዘይደሊ ይዛረቦ። ጆን ድማ ቀጺሉ ንሚያ ክጽዋዓ ይጅምር እሞ ሚያ ድማ ናይ ኣቦኣ ድምፂ ሰሚዓ ክጽዋዓ ከሎ ትሪኦ ነይራ። እንተኾነ ግን ወላ ሓንቲ ዓይነት መልሲ ሃበቶን። ምስቶም ኣወዳት እንታይ ከም ዝተፈጥረ ንምፍላጥ ኣሊስ ንጆን ተሓቶ። ጆን ግን ክምልሰላ ይደለየን። ኬቨን ከዓ እንታይ ከም ዝኾነ ንኽነግሮም ንጆን ይነግሮ። ጆን ከዓ ኣብ ቤተሰቡ ጣልቃ ንኸይኣቱ ይዛረቦ። እዚ ከዓ ንኣሊስ ኣዝዩ ይሕርቃ እሞ ንጆን ዓዊላ ክትዛረቦ ትጅምር። ጆን ከዓ ሓዋ ኣብ ዘይብሉ ኣንበሳ ክሸይጥ ከሎ ከም ዝረኣየቶ እቲ ሓቂ ይነግራ። ኣሊስ ድማ ምስኡ ቢዝነስ ከም ዘይሰርሕ ቃል ኣትዩ ስለ ዝነበረ ንጆን ኣዝያ ትሓርቀሉ። ጆን ድማ ነቲ ዝኣተዎ ቃል ንኽፍጽም ዝተኻእሎ ከም ዝፈተነን እንተኾነ ግን ኣብ ደቡብ ኣፍሪቃ እቲ ስራሕ በዚ መንገዲ ከም ዝስራሕ ይነግራ። ኣሊስ ሓሪቓ ክትሃርሞ ጅምር እሞ እንተኾነ ግን ሚክ ደው የብላ እሞ ማያ ንቻርሊ ናበይ ከም ተወስዶ ዘላ ነብኡነት ድዩን ይነግሮ። ብተወሳኺ ኣብቲ ቦታ ክሳብ ዝበፅሑ ቻርሊ ሓለውቲ ከም ዝገብረሉ ቃል ይኣትወሎም። እቶም ዝተረፉ ድማ ነዚ ብምስማዖም ብጣዕሚ ይግረሙ። ስለዚ ኣብቲ ምድላይ ፖላይስ እውን ይጽውዑ። ኣሊስ ከዓ ካብታ ናይ ጆን መኪና ወፅያ ምስቶም ፖላይስ ንምኻድ ናብቲ መኪና ተኣቱ። ንሚክ ድማ ዝሓለፈ ታሪኽ ብኸመይ ኣብዚ ኩነታት ከም ዝበፅሐ ከተረድኦ ትጅምር። ቆልዓ ከሎ ብዘይቋርጽ ናይ ምስንባድ ምኽንያት ለንደን ከይዶም ከም ዝነበሩ ትነግሮ። ብተወሳኺ እውን ንጆን ከመይ ጌራ የቕረ ከም ዝበለትሉ ኣብ ኣፍሪቃ ንምንባር ድማ ከመይ ጌራ ካልኣይ ዕድል ከም ዝሃበቶ ትነግሮ። ዝኹሉ ከምዚ ኢሉ ከሎ ወላ ሓንቲ እኳ ሚያ ምስ ቻርሊ ብሓደ ክኸዱ እንተደለየት ቻርሊ ግን ብቕድሚት እዩ ዝኸይድ ነይሩ። ሽዑ ድማ ኣብቲ ዝደለይዎ ቦታ ክበፅሑ ምስ ቀረቡ ሚያ ብጣዕሚ ትሕጎስ። ብዙሕ ከይጸንሑ ግን ጆንን እቶም ፖላይስን ናብቲ ቦታ ይመፁ። ሚያ ድማ ናብቲ ዝበፅሕዎ ቦታ ቻርሊ ከኣቱ ዋላ እኳ እንተደለየት ንኸኣቱ ከተረድኦ ትፍትን። ፖላይስ ድማ ንኽትኩሱ ይዳለዉ። ሚያ ድማ ነቦኣ ጆን ንቻርሊ ንኽድሕነላ ትዛረቦ። ወላ ሓደ ከም ዘይሰምዖ ዘሎ ዝፈለጠ ጆን ድማ ቻርሊ ናፍቲ ቦታ ኣትዩ ክሳብ ውሕስነት ዝረክብ ጆን ምስ ትንበሳ ጎኒ ጎኒ ይኸይድ። ኣብ መወዳእታ ድማ ቻርሊ ናብቲ ዱር ናይ እንስሳታት ምስ ኣተወ እታ ፊልም ኣብ ዝትውድእ ላይክ ሳብስክራይብ ምግባር ኣይትረስዑ። ኣብ ቀጻሊ ፊልም ክሳብ ንራኸብ ቻው።